ፍሽኽታ ኣመለይ ድብል ናይ ኣብርሃም ኣፈወርቂ ብጣዕሚ እያ ደስ ትብለኒ። ፍሽኽታ ኣመልካ ይኹን፣ ካብ ውሽጥኻ ይውፃእ እቲ ፍሽኽታ። ነገራት ቀለል ኣቢልካ ኢኻ ክትሪኦም። ነገራት ሽግር ኣይትበሎም፣ ፈተናታት በሎም። ንዓኻ እንታይ ክትብላ ትውዕል ፍለጥ፣ ካብ ስትረስ ክትገላገል ትኽእል ኢኺ፣ ዓቕሚ ኣለኪ። ንኻልእ ሰብ ምሽ ኣጆኻ ክሓልፍ እኮ እዩ፣ እዚ ደይኒ ግዜኡ እዩ። እምባ፣ ታንካ ነዚ ካልእ እኮ ትገብር ሰብ ኢኻ ኢልካ ምሽ ነተባብዖ፣ ንውላድና ከምኡ ንብሎ፣ ንዓና ከምኡ ዘይንብል። ዋ፣ እንታይ ገበረት? እቲ ጠጽቡቑ ንኻልእ፣ እቲ ከክፉ ንዓና። ኣጆኺ በላ፣ መን ኣለዋ ድያ እዛ ንዓና? ኣነ ኣንጻር ነብሰይ እየ ነይረ ቀደም። ሕጂ ግን ነዕሩኽ ኢና። ምስ መን? ምሳይ። እንታይ ደሊኺ ብላ። ቀጨውጨው ክትብል ተደልያ፣ ና፣ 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 ጽቡቕ ኢኺ ዘለኺ። ህይወት እኮ ጥዕምቲ እያ። በቃ ሓንጎልካ ደይደድበልካዮ እዩ። ስለዚ ካልእ ስትረስ ከመይ ትኣልዮ? ከምዚ ሞባይል ናህና ቻርጅ ንገብራ፣ መኪናና በንዚን ንመልኣ፣ ናህና ኢነርጂ፣ ናህና ሓይሊ ድማ ቀጻሊ ንሓልዎ። ወፃእን ኣታውን ናይ ባንክ ምሽ ንገብር ገንዘብና፣ ስኺልና ዶ ንብትን ኢና ገንዘብና? ተጠንቂቕና ነእቱ፣ ተጠንቂቕና ነውፅእ። ፍለያ ምውፃእ ንጥንቀቕ ኢና። ሓይሊ ናትካ ስቕ ኢልካ ኣይትበትኖ። ዘየድልየካ ወረታት ክትሰምዕ ኣይትውዓል። ምስ ዘየድልየካ ሰባት ኣይትራኸብ። ሓይልኻ ዓቅብ። ምኽንያቱ ኣብ ዓለም ክልተ ነገር እየን ዘለዋኻ፣ ግዜኻን ሓይልኻን። ናትካ እየን። እንተተወዲአን ከኣ ተወዲአን እየን።